ሄይ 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 ሄይ! ግርም! መርሓባ መርሓባ መርሓባ። ከመይ ውዒልኩም? እንታ ደሓን ዶ ኣለኹም? ርሑስ ኣውደ ዓመት። እንታይ ደኣ መስቀል ቅዱስ ዮሃንስ ኩሉ እቲ ዒልቦ ትበልዕዎ ዶ ኣለኹም? ሸዊት ገለ መለ ካይትብሉ እዚኣ። ዒልቦ ዒልቦ። ኦልራይት። ከምቲ ልሙድ ከዓ ሓበሻ ኤዱኬሽን መፂኩም ኣሎ ኣሕዋት። እንቋዕ ደሓን ፀናሕኩም። ቁሩብ ለንቀነ ብተኸታተሊ ኣይነምፅእን ዘለና ቪድዮታት፣ ቁሩብ ናይ ስኬጅዋል ምቅያር ካልእ ኣይኮነን ኣሕዋት። So very much ስኬጅዋልና ክነተዓራሪ ኢና። So yeah፣ ከምቲ ልሙድ ኣትሊስት መዓልታዊ ክነምፃልኩም ቪድዮ ክንፍትና ማለት እዩ። ዋላ እንተዘይኮነስ ኣብ ሰሙን ኣርባዕተ ግዜ ይኸውን። So ጥፍእ ኢለ ቀንየ፣ ናይ ጥፍእ ዝበልክዎ ሎማዓንቲ very important ኣርእስቲ ምስ ዘለና ኩነታት ትኸይድ እያ። ናብኣ ኢና መፅእ ዘሎ። Let's see, make sure I'm live in here. Okay. So ኣሕዋት፣ እንታይ እዩ ዝብለና ዘሎ ኣብቲ ርእስና? ከም ትሪእዎ ዘለኹም፣ መኣስ እየ ንገዛ ዳግማይ ፋይናንስ ክገብራ ዝኽእል ማለት እዩ። ሪፋይናንስ ኣሕዋት ብዝተፈላለየ መልክዕ ኩሉ ሻዕ ርኢና ኢና። እዚ ርእሲ እዚ ሪፋይናንስ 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 ንብል ኢና፣ ንዛረብ ኢና ኩሉ ሻዕ። ግን ናምበር ኢና ክንርኢ ሕጂ ኣሕዋት። ስለ ሪፋይናንስ ዘይኮንካ ንስኻ ስለ ሪፋይናንስ ትገብር፣ እቲ ናምበር ካልኩሌሽን ኣለና። እቲ ንጥቀመሉ ያ ካልኩሌተር፣ ኩሉ ሻዕ እቲ ኣነ ዝጥቀመሉ ናይ ፋይናንስ ካልኩሌተር፣ ብኡ ኢና ክነወዳድር። ሕጂ ኣብ ዘለኩም ቢል፣ ኣበየናይ ቢል ከተረጋግፁ ትኽእሉ ኢኹም ንስኻትኩም፣ እታ ዘላትኩም ኣውትስታንዲንግ ቢል ትበሃል፣ ንዓ ኣረጋጊፅኩም ኢና ክንቅፅል። So እዛ ቪድዮ ክሳብ መወዳእታ ክትርእይዋ ንምሕፀን። እቶም ብሃይ ወለድ ወይ ከዓ ሃይ ኢንተረስት ዘለኩም፣ ሕጂ ታይም ናብኡ ኢና ንመፅእ ዘለና። ሕጂ ፌደራል ቆሪፆም ኣለዉ፣ ስቲል ከዓ ክቆርፁ እዮም፣ ክውስኹ እዮም። ሕጂ እንታይ እዩ፣ እንድሕር ብሃይ ወለድ ገዚእካ ኣለኻ ገዛ፣ መኣስ ሪፋይናንስ ትገብሮ ትኽእል? መኣስ ኢኻ እቲ ተሓተ ወለድ ክትረክብ ትኽእል? ክሳብ ክንደይ ኢኻ ከዋፃካ? እዚ ሕቶ እዚ ኢና ክንምልስ ኣሕዋት። ወል ኣነ 6 ፐርሰንት ወለድ ገዛ ገዚአ ኣለኹ። So መኣስ የዋፃኒ ሪፋይናንስ ክገብር? ዋ ብ5 ፐርሰንት ድዩ? ብ4 ፐርሰንት ድዩ? ብ3 ፐርሰንት ድዩ? ኮታስ ብዝተፈላለዩ ዓይነታት ክንርኢ ኢና። So መኣስ ኢኸ ኣብቲ ታርጌትካ ክበፅሕ ዝኽእል እውን ንእሽተይ ክንገልፅ ኢና። ቅድሚኡ ፓወርፖይንት ኣለኒ። ቅድሚ እታ ካልኩሌሽን፣ ከባቢ ንሓንቲ ገዛ ሪፋይናንስ ክትገብራ ዝግድዱኻ ነገራት ሸውዓተ ነገራት እዮም። ንሓንቲ ገዛ ሪፋይናንስ ክትገብራ ዘገድዱኻ ነገራት ሸውዓተ እዮም። እዚ ክብል ከለኹ ገዛ ጥራይ ኣይኮንኩን፣ ቢዝነስ እውን ክኸውን ይኽእል እዩ። ኮመርሻል ቢዝነስ ተሊኩም፣ ኢንጀነራል መኪና እውን ክትከውን ትኽእል እያ። ኩሉ ብሓፈሻ ሸውዓተ ነገራት፣ እዞም ሸውዓተ ነገራት እዮም ዘድልዩኻ። ዘድልዩኻ ክብል ከለኹ ንሳቶም ይግድዱኻ ማለት እዩ ሪፋይናንስ ትገብር። ኦልራይት፣ ከምቲ ልሙድ ሸር ክገብር እየ፣ ግን ሞር ኣብ መጨረሻ እዩ ከመይ ጌርኩም 300 400 ሴቭ ከም ትገብሩ፣ 500 ኣብ ወርሒ ቢል ናትኩም ዘለኩም ካልኩሌሽን ኣለና። እቲ ናምበር እዩ ቀንዲ ገዳሲ ማለት እዩ። So ነተን ሸውዓተ ሕልፍ ሕልፍ ክብለን እየ። ብምቕፃል ናበይና ክንመፅእ ሽዑ? ናብቲ ካልኩሌሽን ክንመፅእ ኢና ኣሕዋት። ኦልራይት፣ ከምቲ ልሙድ እዛ በዚኣ ዘላ፣ ኣሕዋት ብዙሓት ኣለኹም፣ እንታይ ኢኻ ትጥቀም ገለገለ። Look, this is the iPad። እዚኣ እያ፣ እዚኣ ፒሮ ንህትልኩም። እዚኣ 500 ቅርሺ ገዚኣ፣ እዚኣ 99 ቅርሺ ገዚኣ። That's all. So እዚኣ ኮኔክትድ ገይራ ኣብዚኣ ትፅሕፍ ማለት እዩ። So ቁፅሪ 1፣ መዓስ ሪፋይናንስ ክትገብር ትኽእል? ኦኬ፣ ሕጂ ዝመፅእ ዘሎ ሎወር ኢንተረስት ሬት ምስ ኮነ፣ ወለድና ሶፋር ገዚእኩም እንተሊኹም ብ6 ፐርሰንት ዝገዛእኩም ክትህሉ ትኽእሉ ኢኹም፣ ብ7 ፐርሰንት ዝገዛእኩም ክትህሉ ትኽእሉ፣ ወላ እውን ብ5.5 ፐርሰንት ዝገዛእኩም ክትህሉ ትኽእሉ ኢኹም። ወለድና ኦልሬዲ 0.5 ፐርሰንት ካት፣ ፌደራል ሬት ካት ገይሮም ስለ ዘለዉ፣ ክቕፅል ስለ ዝኾነ፣ ወለድና ናይ ሞርጌጅ ሬት ናህና እንተ ድሕሪ ዓመት ድዩ እንተ ድሕሪ 8 ወርሒ ድዩ፣ ኣን ኣቨሬጅ like 4 ፐርሰንት ክመፅእ ኣለዎ። ሬጉላርሊ ኣብ መንጎ 4 ኣን ኣቨሬጅ ኣብ ከብዚ ክመፅእ እዩ። ሜይቢ ክንደይ ክወስደልና ይኽእል እዚ? ሜይቢ 8 ወርሒ ዓመት ክወስድ ይኽእል። So ብሓፈሻ ንስኻ እታ ትገብራ ሬት ወለድካ ማለት ሎወር ኢንተረስት ሬት ምስ ኮነ ክትገብር ከለኻ ዘዋፃእካ ክኸውን ኣለዎ። ኦል ያ፣ at the end of the year ንኣብነት ሕጂ መወዳእታ ንፅበዮ ዘለና ከባቢ 5.9 ወይ ከዓ 5.6 ፐርሰንት ክመፅእ ይኽእል እዩ። ዋ እንድሕር ንስኻ ብ7 ፐርሰንት ገዚእካ ኣለኻስ እዚ የዋፃካ እዩ። ስቲል ከባቢ 1.4 ኮ ሴቭ ገይረ ኣለኹ ደስ በለት ብለን ትኽእላ። No, still going this one ይኸይድ ስለ ዘሎ፣ ይቕፅል ስለ ዘሎ፣ wait, not personal finance, wait፣ ሓንሳብ ፅንሕ በል። ምክንያቱ ኣን ኣቨሬጅ ክወርድ ይኽእል እዩ፣ ናብ 4 ፐርሰንት ክወርድ ይኽእል እዩ። Maybe another 6 months, maybe another 1 year. So ሽዑ ከዋፃካ ክእል ማለት እዩ። ሽዑ ኢኻ ከዋፃካ ዝኽእል። ሕጂ ንኣብነት ኣነ ኣለኒ ብኮመርሻል 11% ኣለኒ። ንክገርመኩም እዚ ቫሪያብል እዩ። I'm waiting። ኣብ ባንክ ከይደ 6% ክንበካ ንኽእል ኢና ኢሎም ኣሎ። No, I'm waiting፣ ክፅበ እየ ካብኡ ንታሕቲ ክኸውን። እዚ ኮመርሻል ዲፈረንት ቶፒክ እዩ እዛረብ ዘለኹ። So ልክዕ ናይ ገዛኻ ከምኡ። So ሕጂ time to switch እዩ። ይቕይሩ እዮም ዘለዉ ኣሕዋተይ። በቃ ይቕይሩ ስለ ዘለዉ ርኢና እኮ ክሳብ 2.6 እኮ ወለድ እኮ ርኢና ኢና። ክሳብ 2.6% እኮ ርኢና ኢና። እቲ Fed's fund rate somehow recession እንድሕር ኣጋጢምና ንብል ኣለና። ንኣብነት እንድሕር ዜሮ ገይሮሞ፣ so ወለድና ናብ 2 ፖይንት ገለ ክመፅእ ይኽእል እዩ። Alright፣ ሪሴሽን ክመፅእ የብሉን። ምክንያቱ ንስኻ እውን ሪፋይናንስ ትገብር እንድሕር ኮንካ ኣታዊ ክህልወካ ኣሎ፣ right? ሪሴሽን እንድሕር ኣጋጢሙ ኣታዊኻ እውን ክፅላእኻ ማለት እዩ። So እሱ ክመፃና ድሓን ካልእ ኣርእስቲ ዲፈረንት። So ወለድ ይጎድል ስለ ዘሎ ክትዳሎ ኣለካ። እቲ ወለድካ ቴክኒካሊ ንስኻ ዘለካ ወለድ ኣኮርዲንግ ዳት ሶርስ እዚኣ ካብ ቻት ጂፒቲ ዘምፃኽዋ እንታይ እዩ ዝብል ዘሎ? ንስኻ ካረንት ሞርጌጅካ ለሰይ እንድሕር 6 ሃልዩ፣ 6% ሃልዩ፣ ክሳብ 5% እንድሕር ረኺብካ ወይ ከዓ 0.75% እንተረኺብካስ የዋፃካ እዩ ዝብለካ ዘሎ። ናእያት ኣሕዋት፣ እዚኣ እያ እታ ቀንዲ ካልኩሌሽን ክንጥቀመላ። እዚኣ ኣብ ካልኩሌሽን ገይረ ሰለስተ ኣርባዕተ ካልኩሌሽን ገይረ ከርእየኩም እየ ክሳብ ክንደይ ሴቭ ንገብር ማለት እዩ። ሆልዳ ቁፅሪ 1 እዚኣ ሕዙለይ። እንታይ እያ ግን? ወለድና እንድሕር ጎዲሉ ንሕና ሪፋይናንስ ክሳብ ክንደይ ክንከስብ ንኽእል? ምክንያቱ ለንግዝ ክትመልሶ ኢኻ ኣሕዋት። እንታይ ኢና ንብል ዘለና ሕዚ ንብዚ ኩሎ ክገልፃ። ንኣብነት 7፣ 7 years ከድካ፣ alright፣ 7 years ንስኻ ትኸፍል ፀኒሕካ ሪፋይናንስ እንድሕር ጌርካዮ ሕጂ ንበሎ ብ6% ተሊካ ብ5% ተረኺብካ ንስኻ ክትምለስ ኢኻ 1 to 30 ዓመት ኢኻ ትብል ሽዑ ብዚ years። እዚኣ እታ ንበይና ቪድዮ እንድያ እዚኣ፣ እዚኣ እታ ቀንዲ ኣብ መወዳእታ ናይዛ ቪድዮ እዚኣ ኢና ክንገልፃ። So ክንደይ ገንዘብ እዩ ንዓኻ ዘድልየካ? How much you can save እያ እታ most important። So ሪፋይናንስ ክትገብሮ ከለኻ ኣይትዘንግዕ፣ ትምለስ ኣለኻ ሓደ ኢልካ ነታ ገዛ ክትከፍላ። ዋል ራእይኒ፣ ሪፋይናንስ ክትገብሮ ከለኻ ትምለስ ኣለኻ ነታ ገዛ ሓደ ኢልካ። 7 ዓመት እንድሕር ከፊልካ ነቲ ገዛ፣ ኣብቲ 7 ዓመት ቀንዲ እቶም ባንከርስ፣ እቶም ሎን ዝቡኻ፣ ዕዳ ዝቡኻ፣ ኣብቲ መጀመርያ ዘሎ ዓመታት እዮም መዓት ወለድ ዝወስዱ። ክንሪኣ ኢና እታ ካልኩሌሽን እዚኣ። ስለዚ ሕዝለ ኢኹም ኣብዚኣ ማለት እዩ። ካልእ ሪፋይናንስ መዓስ ክትገብር ትኽእል ኢኻ? ሾርተን ሎንስ ከተሕፅሮ ትኽእል ኢኻ። ለሰይ 30 ዓመት ሎን እንድሕር ኣለካ ኮይኑ፣ ናይ 30 ዓመት ሎን እንድሕር ኣለካ ኮይኑ ንስኻ ናብ 15 ዓመት ሎን ክትቅይሮ ትኽእል ኢኻ። እዚ ክብል ከለኹ ግን ክፍሊትካ ክውስኽ እዩ። ግን ኢንስተድ ኦፍ 30 ዓመት ዝኸውን ኣብ ሓፂር ግዜ ክትውድኦ ኢኻ። እዚ ቀልጢፍካ ፔይድ ኦፍ ክትገብራ እንድሕር ደሊኻ፣ እቲ ሄደግ ናይቲ ገዛ ቀልጢፍካ ነቲ ሞርጌጅካ ፔይድ ኦፍ ክትገብሮ እንድሕር ደሊኻ ካብ 30 ዓመት ናብ 15 ዓመት ክትቅይሮ ትኽእል ኢኻ። ነዚኣ ክትገብር እንድሕር ኮንካ እንታይ እዩ? ሪፋይናንስ የድልየካ። ኣብዚ ton of ton ገንዘብኻ ሴቭ ትገብር፣ መዓት ገንዘብ ክብል ከለኹ ግን like ሓበሻ ኤዱኬሽን ፋይናንስ ኢና ንምህር። ከምዚ የዋፃካ ዶ? ና ፐርሰናል ፋይናንስ ደስ በለ ከምዚኣ ትገብራ ዶ? ኖ፣ ኣይገብራን። እምበሺ 30 ዓመት ዘይኮነስ 40 ዓመት ተልዮን ከማን ክመጣ 40 ዓመት። ምክንያቱ ኣብዚ ወለደይ ኣነ ኣቨሬጅ 3% እዩ ዘለና ኣነ ንኣብነት ማለት እዩ። ዋላ እንተመፀ እውን 4% እንተኾነ ኖ፣ ካብ ገንዘበይ ክቀላጠፍ ንዓ ፔይድ ኦፍ ዝገብር ዋይ ሲምፕል ኣብ S&P ከይደ 500 about 11.47% ደየምፅእ? ዋይ ዱ ፔይመንት ንዓ ዝጓየ ኣነ? እዚኣ ኸ ካልእ ዲፈረንት ቪድዮ እንታይ እያ? ፔይድ ኦፍ ሞርጌጅ የዋፃካ ዶ ንዝብል ሕቶ። ኣይገብራን እዚኣ። ምክንያቱ ኣይኮነን 30 ዓመት፣ 40 ዓመት ይመጣት ኣሎ እናተይ። ድሕሩ እቲ ንዕኡ ፔይድ ኦፍ ሓሰብክዎ ገንዘብ እንታይ ክገብሮ ክእለ? ኣብ ኢንዴክስ፣ ኢንዴክስ ዳርጋ ጋረንቲ ውሕስ ኢና ክንብሎ ንኽእል ማለት እዩ። ኣብዚ ኢንቨስት ይገብሮ። Look this፣ 4% ተሊኑ እታ ገዛ፣ ገንዘበይ ግን ብ11.47 እንተዓብዩ፣ then 4 በዚ 4 ኣጓድሎ። ኣነ 9% ወይ ከዓ 8% ይኸውን ፕሮፊታብል ኣለኹ። Look this። ኣነ ነዛ ገዛ እዚኣ ሲ ተቓላጢፈ ነዘን 4% ንኻይከፍል ክብል፣ 4% ንኻይከፍል ክብል ሲ ካብ 30 ዓመት ናብ 15 ዓመት እንድሕር ስሕባልየ ንዓነ ሴቭ ዝገብር ዘለኹ። ገንዘብ ብዙሕ ሴቭ ዶ ትገብር? የስ። ግን እተን ገንዘብ ኣብኣ ዘእትወን ሃባ ካልእ ኦፖርቹኒቲስ ወይ ሰከንድ ሆም ወይ ከዓ ኢንቨስት። ኢንቨስት ከዓ I'm not speaking ብዛዕባ ቴስላ ኣይኮንኩን ዝዛረብ ዘለኹ። I know ኩሉ ሻዕ ቴስላ እንዲዮም ዝብልኒ ኣብቲ ክምህር ከለኹ። I'm not ብዛዕባ ኣይኮንኩን ዝዛረብ ዘለኹ። ኢንዴክስ ዝዛረብ ዘለኹ፣ ውሕስ ዝኾነ ዝሓሸ ጋረንቲ ዘለዎ። ኩልና ርኢና ኢና ናይ 50 years፣ ናይ 20 years ዳርጋ 11.47 ሪተርን ዝገበር። እዚ ዓመት እዚ ንባዕሉ ልዕሊ 20%፣ 21% ሪተርን ገይሩ ኣሎ ኢንዴክስ እዚ ዓመት እዚኣ ዝብለኩም ዘሎ። ስለዚ 4% ንኸተድሕን ፔይድ ኦፍ ክትገብሮ ዶ ኣቀላጢፍካ ዋላስ 11.47 ገንዘብካ ክዓቢ ክረክበሉ ይሕሸካ? No፣ ደስ በለ I will pick this ሓደ ፔይድ ኦፍ ነዚኣ። Everybody ናብዚኣ ክጎይ ዓይኒ ፀላኢ የጥሪ ኣለኹም። ፔይድ ኦፍ ገዛ እንተሊካ፣ ዝኾነ ነገር ገዛ እንድሕር ኣክሲደንት ኣጋጢሙካ ድዩ፣ ኢንሹራንስ ድዩ፣ ናይ መኪና ናይ ዝኾነ፣ everybody looking that ነዚኣ እዩ ዝፍትሻ። ክስእና ትኽእል ነዛ ገዛኻ ማለት። So ኣብዚ እንድሕር ኣፀጊዕካ ገሊኡ ካብ ከምዚ ምሻ ኣለኩም ገንዘብካ ካብ ኣብ ሓንቲ ባስኬት ዝበሃል ምስላ ናይ ዓድና ኣብ ዝተፈላለየ ምህላው ማለት እዩ። So እዚ ፔይድ ኦፍ ዘግብረኒ ሜላ ክህልወኒ ይኽእል ክትብል ትኽእል ኢኻ። ናይ ጥዕና፣ ዕድመ፣ ካልእ ካልእ፣ ኣነ ኣይሰርሕን እየ ነዚ ሎን ሕጂ ደጊም ወዲአ እንተልካ፣ yeah, run fast and paid off። እሱ ጥራይ ኣይኮነን፣ ናብ 15 ዓመት ሪፋይናንስ ጌርካ ዝቐይር እውን የብልካን። ካልእ ሜላ እውን ክነግረካ ክእል ደስ በለ። ንኣብነት እንታይ ደኣ ኤክስትራ ገንዘብ እትወሉ ነቲ ፔመንትኻ። ሲምፕል ወርድ፣ ኤክስትራ እንድሕር 2000 ኮይና እታ ትኽፈል ናትካ ሞርጌጅካ፣ like ዝያዳ ኤክስትራ 3000 ቅርሺ ከተእትወላ እንድሕር ክኢልካ፣ 3000 እንድሕር ጌርካያ፣ it's gonna be fast cut off. You don't have to refinance ነዚኣ as long as ወለዳ ወይ ከዓ ኢንተረስት ናታ ውሕድቲ እንድሕር ኮይና። እዚ ከዓ ካልኩሌሽን ኣሎ፣ ድሓር ከምፃ እውን ይኽእል ምሳ። Alright, let's go. Number three, financial situation ምቅያር ከጋጥም ከሎ። So እዚ ክብል ከለኹ let's say ንስኻ ክትወስዶ ከለኻ ነቲ ሎን ቴክኒካሊ እዚኣ ምስ ናምበር ዋን ክትከይድ ትኽእል እያ፣ ግን ንእሽተይ ክገልፃ። ቴክኒካሊ እንታይ መስልኩም? ንስኻ let's say ኣብዚ ሰዓት እዚ ገዛ ክትገዝእ ከለኻ ናትካ ኢንተረስት ሬት፣ ሶሪ፣ ናትካ ክሬዲት ስኮርካ እዛ most important 620 ክነብር ይፀንሕ ይኽእል እዩ። So 8% ክቡኻ ክእሉ እዮም ሎን። ሕጂ ግን ናትካ ክሬዲት ስኮርካ ተመሓይሹስ ናብ 740 ልዕሊኡ እንድሕር ኮይኑ you can get it like 5.5% ኢንተረስት ክትረክብ ትኽእል። So that is another way too. So ነቲ ሪፋይናንስ እንድሕር ጌርካ ኣብዚ ናትካ ክሬዲት ስኮርካ ኢምፕሩቭ እንድሕር ገይሩ፣ እንደገና ከዓ ካልእ ደብት ሬሾ እንተሊካ፣ ካልእ ዕዳታት ተልዩ እውን ኢምፕሩቭ እንድሕር ገይሩ you are ተጠቃሚ ኢኻ። ንመን እዚኣ? ነታ ሎወር ኢንተረስት ኢኻ ክትረክብ። ትሪዳ ብ620 እንድሕር ኣሎ ሕጂ ገዛ ክትገዝእ እንድሕር ኮንካ ከይሓሰኹ ልዕሊ 7% እዮም ክቡኻ። 740 ክሬዲት ስኮር እንድሕር ኣሊካ ግን 740 ነት ታይም ኣብ መንጎ 5.5 ክሳብ 6 ክትረክብ ትኽእል። So ናትካ ፋይናንሻልካ እንድሕር ሕማቕ እንተነይሩ ክትገዝኣ ከለካ እታ ገዛ ፀኒሕካ ሕጂ ይመፅእ ኣሎ ኢና ንብል ዘለና። ይመፅእ ስለ ዘሎ ነቲ ተጠቃሚ ኩን። ክሬዲት ስኮርካ ሽግር ስቲል ክሳብ ሕጂ እንተዘይዕሪኻ ኮንካ ኣሕዋት 6 ማንስ ዘድልዮም። ሰለስተ ቪድዮ ብዛዕባ ክሬዲት ስኮር ሰሪሐ ኣለኹ። ነቲ ቪድዮ ተመሊስካ ረኣየ ከመይ ጌርካ ተባላሸውን ከተዕርዮ ከም ትኽእል። ፅብቕቲ ካልእ። Alright, this is me. ኣነ ንኣብነት ኮመርሻል ከምዚ ኣለኒ፣ ኣጃስታብል ሬት ኣለኒ፣ ኣማራፂ የብለይን። ኣጃስታብል ሬት ገዚአ ሕጂ ፊክስድ ሬት ክገብሮ ሪፋይናንስ ገብራ እየ። ክንደይ ይኸፍል ኣብዚ ኣጃስታብል? Almost 11% ይኸፍል፣ a lot of money። ሕጂ ፊክስድ ሬት ኣነ ኣቨሬጅ ክሳብ 6% ኮመርሻል ክሳብ ዝኾነ ክረክብ ተስፋ ኣለኒ። ከምዚ እንድሕር ኮይንካ ሪፋይናንስ ክትገብሮ ትኽእል። ኣጃስታብል ሬት ማለት ናትካ ቫሪያብል ሬት ወይ ከዓ ፊክስድ ዘይኮነ። እንታይ እዩ ዘለኹ? ፌድስ ፋንድ ሬት ክውስኽ ከሎ እቲ ናትካ ሬት ከዓ ይውስኽ። ፌድስ ፋንድ ሬት ክጎድል ከሎ እቲ ናትካ ሬት ከዓ ይጎድል። ዋ ደስ በለ እሞ ፌድስ ፋንድ ሬት እኮ ይጎድል እዩ ዘሎ፣ ስለምንታይ እሞ ናትካሲ ሱቕ ዘይትብላ? No, still I am not safe። መዓት ኮስት ይገርኒ ኣብዚ ገንዘብ። So ሪፋይናንስ ገይረ ፊክስድ ሬት ክገብር ኣለኒ ኣብቲ ሎወስ ምስ ኮነ ማለት እዩ። ንግዚኡ ግን ኣጃስት ክትወስድ ትኽእል ኢኻ፣ ኣጃስተብል ሬት ክትወስድ ትኽእል ኢኻ። So ኣነ ኣጃስተብል ሬት ክወስዶ ከለኹ ንኣብነት ከባቢ 6% ነይሩ፣ ሕጂ ናብ 11% ኮይኑ። My payment is extra almost ናይ ኮመርሻል ካብ ዝኾነ 4 5 5K ማለት ልዕሊ 5000 ይኸውን ኤክስትራ ከፍል። ሕጂ እንታይ እዩ ዘለኹም? ኮመርሻል ዘለኩም እዚ ኣለኹም ብዙሓት ስለ ትድውሉ ማለት እዩ። እዚ ሕጂ ስዊች ክንከብር ኢና። ፔይመንትና ክጎድል ይኽእል እዩ። ኣጃስተብል ከዓ ፈደራል ምስ ኣጉደልዎ ንሕና ፔይመንት እውን ክጎድል ይኽእል እዩ። ኖ፣ ግን እቲ ኮንሲደር ናህካ ኣማራፂ እንድሕር ኣሊካ ፊክስድ ሬት ዋላ 6% ተረኪብካ ወይ እውን ካብኡ ንታሕቲ እንተረኪብካ ፊክስድ ዝመስሎ የለን። ኦራይት፣ እዚኣ ኸ እዚ እንታይ ይብለካ ኣሎ? ንምንታይ ይጠቕሙ? Protection from future rate hikes። ምክንያቱ ወላ ሕጂ ተመሊሱ 6% on average እንዲ ኣሎ ፔይመንትካ ክኸይድ ይኽእል እዩ። ዋላ ክንከይድ ንኽእል ኢና 4 years, like 4 years maximum ክንከይድ ንኽእል ኢና። ስቲል ኢንፍሌሽን ክፍጠር እዩ። ዝቕባበ ምስ ተፈጥረ ከዓ ፈደራል ክመፅኦም ኣክት ክገብሩ እዮም። እንደገና ከዓ ሽዑ ክትረኽበካ እያ ማለት እዩ። Like, let it fix now, my friends, settle it. Okay, ሓምሻይ ካሽ ኣውት ሪፋይናንስ ክትገብር ትኽእል ኢኻ። ካሽ ኣውት ሪፋይናንስ ክትገብር ትኽእል ኢኻ። Yes, I did. ፐርሰናል እዚ ተጠቂመሉ እየ። ምክንያቱ that's why ኣነ I'm investor, finance guy ዘለኹ። I don't want just ገንዘብ ኣብቲ ገዛ ክህሉ ይደልን እየ። ኣነ ከውፅየ ቢዝነስ ክገብረሉ ጥራሕ ይደሊ። ካሽ ኣውት ሪፋይናንስ እንታይ መሲልኩም? Let's say ገዛ ግዛ እያ። እዛ ገዛ እዚኣ ገዚእካ ኣለኻ፣ ብ200,000 ገዚእካ ኣለኻ። ብ200,000 ገዚእካ 5 ዓመት ምስ ገበረት እዛ ገዛ እዚኣ ንበላ 400፣ like 5 ዓመት ምስ ኮነት፣ ድሕሪ 5 ዓመት፣ ድሕሪ 7 ዓመት እዛ ገዛ እዚኣ ናብ ንበሎ ድሓን ናብ 450,000 በፂሓ ፀርያ ኮይና ንበላ። ኦራይት፣ ኣነ እዛ ገዛ እዚኣ ብ200 ገዚእካያ፣ ሕጂ ብዚ ሰዓት እዚ ድሕሪ 5 ዓመት 450 ኣብ ማርኬት ቫልዩ ኣላ። ክሽየጥ እንድሕር ኮይናስ በዚ ክሽየጥ ትኽእል እያ። ምክንያቱ ኣፕሪሼት ገይራ እያ። እታ ገዛ ኣፕሪሼት ትገብር እያ። ኣብ ዝሓለፈ ሲ ልዕሊ እዩ ገይሩ፣ ባይዘወ ክነግረኩም፣ ልዕሊ እዩ ቫሊድ ገይሩ ገዛውቲ ማለት እዩ። ኦኬ፣ ካሽ ኣውት የደሊ ኣነ። እቲ ካሽ ኣውት ገብሮ ከለኹ I have a plan to do that። መደብ ኣለኒ፣ ዕላማ ኣለኒ። ወይ እውን ንስኻ ዕላማ ኣለካ። ኢዘር ቢዝነስ ዲኻ ክትገብሮ እቲ ገንዘብ ኣውፂኻ፣ ኢዘር ካልእ ሪል ኢስቴት ዲኻ ክትገዝኦ፣ ኮታስ ፕሮግራም። ኖ፣ መኪና ክገዝእ እየ፣ ቫኬሽን ክኸደ እየ፣ ንዓደይ ክገሸሉ እየ፣ ንስድራይ ክቦም እየ። No, stop doing that. Just ካልእ ገንዘብ ኢኻ ተውፅእ ዘለኻ። ንዓኻ ካብኡ ካሽ ኣውፂኻ ቢዝነስ ትገብረሉ ኢንካም፣ ኤክስትራ ኢንካም ተእትወሉ ክኸውን ኣለዎ። ቢዝነስ ተእትወሉ፣ ካልእ ኤክስትራ ኢንካም ተእትወሉ ክኸውን ኣለዎ ማለት እዩ። So እዚኣ ተጠቀምኩላ ሪል ትሰርሕ ሜላ እያ ኣነ ንባዕለይ ማለት እዩ። Okay, that's what I do. 200,000 እንድሕር ገዝካያ ሕጂ ብዛ ሰዓት እዚኣ 400,000 ክሽየጥ ትኽእል እያ። እዛ ብ200,000 ክሸጣ ከለኻ ነቲ ቁፅሪ ነቲ ሕሳብ ክጥዕመልና ኣሕዋት፣ ሕጂ ዘይተኸፍለ 100,000 ተሪፍዋ ኣሎ ንበሎ። ኣብዚ 7 ዓመት፣ 7 years ንበሎ፣ ድሓን እዚ እቲ 100,000 ከፊልካዮ ንበሎ። ኦራይ፣ ክሸጣ ኢኻ ነዛ ገዛ እዚኣ። ኣይትሸጣን ኢኻ፣ ሪፋይናንስ ገብራኻ። ናብ ባንክ ከድካ ሪፋይናንስ ግበርለይ ትብሎም። ኦኬ፣ ነዛ ገዛ እዚኣ 450 ክሽየጥ ትኽእል እያ። መፂኦም ባንክ መፂኦም ኣፕሪዛል መፂኦም፣ ኣፕሪዛል ጥራሕ እዩ ዘድልየካ፣ ኢንስፔክተር ኣድልየካኒ። ኣፕሪዝ ገብራ፣ ኦኬ፣ 450 ክሽየጥ ትኽእል እያ። ስለዚ ነታ 100 ተሪፋታ ኣሎ። ሕጂ ክንደይ ዘይተኸፍለ ኣለዋ? ዘይተኸፍለ ሕጂ ተሪፍዋ ዘሎ 100,000 እዩ። ብ200 ዝገዛእካ ኣብዛ ሰዓት እዚኣ 450 ክሽየጥ ትኽእል እያ። ነዚኣ 100,000 ኣብዚኣ ተምፅኣ፣ ማይናስ ትገብራ። ስለዚ ክንደይ ኣለካ ናትካ? 350,000 ኣለካ። እዚ እንታይ ይበሃል? ኢኩዊቲ ይበሃል። ሃብቲ ናትካ ጥረ ገንዘብ እዩ። ኣብታ ገዛኻ ዘሎ ናትካ ገንዘብ እዩ። ንስኻ ኣብዛ ሰዓት እዚኣ እታ ገዛ እንተሸጥካያ 450 ክሽየጥ ትኽእል እያ። 450 ምስ ሸጥካያ ግን ነቲ ዘይተኸፍለ ዘለካ ዕዳ ገንዘብ ከባቢ 100,000 ክትከፍሎ ኣለካ። ንዕኡ ከፊልካ ክንደይ ተርፈካ? 350። 350 ፕሮፊት ኣለካ፣ ክሸጣ ትኽእል ኢኻ ተደሊኻ ማለት እዩ። ግን ሽጣ ኣይኮነን ንሕና ዘለና። ምክንያቱ ብዙሕ ሰብ እዩ ኣብዚ ዝገብር። እንታይ ይገብር ምስልኩም? ገዝኦም ሸይጦም ሲ ልክትስ ገዝኦም ሸይጦም ሲ ቢዝነስ ዝገዝኡ። Why you doing that? ሪፋይናንስ ጌርኩም ክትጥቀምሉ ትኽእሉ ኢኹም ነቲ ገዛ። ካሽ ኣውት ከምዚኣ ሜላ እዚኣ ተጠቅም ክትገብሩ። I do it. How many times ከምኡ እየ ዝገብር ኣነ? So እዚኣ እንታይ ትገብራ ሽዑ? ባንኪ ክበካ እዩ ናትካ። እዚ ክብል ከለኹ ግን ክረዲት ስኮርካን ኢንካም ናትካን፣ እቲ ኢንካም ወይ ከዓ ደብት ሬሾን ፅቡቅ ክኸውን ኣለዎ። ኣሕዋት ሕዝኒ፣ ፅቡቅ ክረዲት ስኮር ክህልወካ ኣለዎ። ኢንካም ናትካ ከዓ ፅቡቅ ክኸውን ኣለዎ። ምክንያቱ ኣነ ኣዘር ካልእ ዕዳ ኢኻ ተምፅእ ዘለኻ። ኦራይት፣ ባንኪ እንታይ ሂበካ ሽዑ? ናይዚኣ 350 80% ይሂበካ። Look this፣ 350 ነዚኣ 80% ይሂበካ። ነቲ number of debt almost 280,000 ካሽ ክበካ እዩ። 280,000 ካሽ ይሂበካ። እቲ 280,000 እንተ ቢዝነስ ድኻ ክትተኽሎ፣ እንተ ኮመርሻል ድኻ ክትገዝኦ፣ እንተ ድላይካ ትገብሮ። To me ከምኡ ገይሮም ምስ ኣውፃእኹ ኮመርሻል ገዚአ። ኦኬ፣ ግድ ኢንቨስትመንት ማለት እዩ። ኦፍ ኮርስ ኮመርሻል ብዙሕ ገንዘብ ሪተርን የብሉ፣ ግን in long term it has, it will. So ድሕሪ እንታይ ጌርካ ኣለኻ? ነዛ ወለድ እዚኣ፣ ነዛ ኢንተረስት እዚኣ ዝነበራ እንድሕር ለሰይ ብ3% ነይራ ቀደም፣ እዚኣ ከምዚኣ ጌርካ ከተውፅኣ ከለኻ ኣብዛ ሰዓት እዚኣ እንድሕር ተውፅኣ ኣለኻ ለሰይ 4% ድሕር ኮይኑ እዛ ፔይመንትካ ብ4% ትቕየር። ሽዑ ናትካ ሎን ናይ ገዛኻ ክንደይ ኮይኑ ኣሎ? ኣትዩ ኣሎ። 100 ነይሩካ፣ 270 ኣውፂኻሉ፣ ናይ 380,000 ሎን ገይራ ኣላ እታ ገዛኻ። ሽዑ ነዚኣ ብ4% ፔይመንትኻ ትጅምር። ሕጂ ብ100 ኮላ ትኸፍሎ ነበርካን ሕጂ 280,000 ካሽ ኣውት ጌርካ ምስ ሃቡኻ ትኸፍሎ ዘለኻን ፍልልይ ኣለዎ። ኦረዲ ንገዛኻ ሲ ካልእ ዕዳ ወሲካ ኣለኻ። ግን እንታይ ኢኻ ጌርካ ዘለኻ? እቲ 280 ተዋሃብካዮ ሽሕ፣ I'm telling you፣ ናይ ሓደ 1 ሚልዮን ይኸውን ቢልዲንግ ክትገዝእ ትኽእል ኢኻ፣ ወይ ከዓ ክልተ ገዛ ክትገዝእ ትኽእል ኢኻ፣ ወይ ከዓ ቢዝነስ ጋዝ ስቴሽን ክትገዝእ ትኽእል ኢኻ። So ካብዚ ሽዑ ሶርስ ኦፍ ኢንካም ከተምፅእ ኣለካ። ኢንካምካ ግሮው ዝገብር እዩ፣ ወይ ከዓ ሃብትኻ ክትዕቢ ኢኻ። So ካብዚ ዝመፀካ ኢንካም ኣብዚ ኣናዘር ካልእ ዕዳ ወሲካ ስለ ዘለኻ ቢልድ ናትካ ብዙሕ ኣዕቢኻ ኣለኻ። ለሰይ ብ280 ኬድካ ናይ 1 ሚልዮን እንድሕር ገዚእካ፣ ንስኻ ኦረዲ በዘን ዝሃቡኻ በታ ናይ መጀመርያ ገዛኻ ሲ ናይ 1 ሚልዮንን ቫልዩ ናይ ገዛኻ ናይ 1.5 ሚልዮን ኣሰት ወኒንካ ትኸይድ ኣለኻ። ሽዑ እዛ ቢልድን ኣብዚኣ ፈጢርካ ዘለኻ ኣትሊስት ሚኒማም ክንደይ ከተምፃልካ ኣለዋ? ሕዝኒ ናይተን 280,000 ናተን almost time like 7% return a year ክትረኽበላ ኣለካ ማለት እዩ። ኦልሞስት ከባቢ 19,000 ይኸውን ዶላር ኣብ ዓመት እንተኻብረንቲ ድዩ እንተወሓደ እዩ ዘለኹ። ቢዝነስ ተኮይኑ ልዕሉ፣ ምናልባት ቢልዲንግ እንድሕር ኮይኑ ወይ ገዛ እንድሕር ኮይኑ እንተወሓደ ከባቢ 20,000 ከተምፅእ ኣለካ። ዲቫይድድ 12 ምስ ገበርካዮ ንዘን ከባቢ 1,700፣ 1,800፣ ምክንያቱ ዳት ዘሮ ክትጥቀመላ ኣለካ። ሽዑ ከባቢ 1,800 እንድሕር ኣናዘር ቢልዲንግ ኣምፂኻ ኮንካ ረኺብካ ኢንካም ስለ ዘለካ ነተን 280 ፅቡቅ ገይረን ካቨር ይገብራልካ። ተማም ጌርካ ፕሮፊት ረኺብካ ትኸይድ። You can do that refinance. Alright. Lower monthly payment ከዓ ሪፋይናንስ ትገብራ ትኽእል ኢኻ ንገዛኻ። ስለምንታይ ንዝብል ሕቶ፣ ለሰይ ሕጂ ፔይመንትኻ 2,000 ዶላር ኣሎ፣ ብ4% ይንበሎ። ወል 25 ዓመት ተርፈካ እዩ ናትካ ሎን። 5 ዓመት ከፊልካ ኣለኻ፣ 2,000 ይኸብደካ ንበሎ። ኦራይት፣ ሕጂ ከባቢ 4% ኣሎ ረኺብካ ኣለኻ፣ ኣይተቐይረት። እንታ ተኣሽማ እንታይ ኢኻ ትገብራ ዘለኻ? ሪፋይናንስ ጌርካ ነዚኣ ናብ 30፣ 30 years ቀይርካ ኣለኻ። ናብ 30 ዓመት ክትቀይራ ከለኻ እዚ 2,000 ዘሎ ክፍሊትካ ኦልሞስት about 2,007፣ ሶሪ፣ ከባቢ 1,700 ወይ ከዓ 1,600 ኣከባቢ ትመፅእ። So ናትካ ትኸፍሎ ፔይመንትካ ትቕንስ ኣለኻ። ግን ንምንታይ ኢኻ ትቕንስ ዘለኻ? 5 years back ኢኻ ከይድካ። ትመርፃ ዶ እዚኣ ደስ በለ? Not at all። ኣይመርፃን እያ ነዚኣ። ምክንያቱ ንዕኦም ነቶም ባንኪ ሞር ገንዘብ ክትቦም ኢኻ። ሽዑ ኣብቲ መጀመርያ ኣብታ ካልኩሌሽን ከርእየኩም እዩ። ግን ከምዚ ከዓ ትገብር ትኽእል ኢኻ ማለት እዩ። እቲ ናተይ ኦፒኒየን ዘቐምጠሉ ዘለኹ ወይ ከዓ ፐርሰናል ምስ ናተይ ዝተኣስር ዘቐምጦ ዘለኹ ኣሕዋት፣ ላይክ ነናትኩም ድዩ ዘሎ፣ don't take personal። ዝኾነ ግን ከም ምርጫ ክኸውን ይኽእል። ዋል እንታይ ኣናውሓ ኣለኹ፣ እታ ሜን ፎካሰ ግን ወለድ እንድሕር ደሓን ኮይኑ፣ ለሰይ 4% ነይራ፣ እዚኣ 3 እንድሕር ኮይና ግን ያ ቴክ ኢት፣ ምክንያቱ the payment is changing ኣብዚ ማለት። ኣይ ናምበር 7፣ PMI ሪሙቭ ክትገብር ትኽእል ኢኻ። ኦኬ፣ ክልተ ወይስ PMI ሪሙቭ ትገብር ኢኻ። ኣነ ተጠቀሙ ክነግረኩም እየ፣ ኣብዚ ከዓ ጥቀመሉ ከዓ ክነግረኩም ኢና። PMI ማለት ፕራይቨት ሞርገጅ ኢንሹራንስ ማለት እዩ። PMI ፕራይቨት ሞርገጅ ኢንሹራንስ ማለት ከዓ ነታ ገዛ ክትገዝኣ ከለካ ዳውን ፔይመንት ከባቢ 20% እንድሕር ዳውን ፔይመንት ዘይጌርካላ PMI ዝበሃል ኣሎ። ነቲ ሞርገጅካስ ኢንሹራንስ ኣሎ። ኣን ኣቨሬጅ ከባቢ 100 ቅርሺ፣ 180፣ 90፣ ዲፐንድ። ናይ 500,000 ገዛ እንተሊካ about 80፣ 70፣ 80 ቅርሺ ትኸፍል። ጀስት ኣቨሬጅ። ሶ ነዚኣ ንኸተውፅኣ ከዓ ምስታ ብሕልፊ እታ PMI ምስታ ናይ ወለድካ ኣሳሲራ እንድሕር ኮይና ገለ ባንክታት ይገብራ እየን። So you need to refinance it and ነታ PMI ከተውፅኣ። ከተውፅኣ ከለካ ግን እታ ገዛ ኣትሊስት 200,000 እንድሕር ገዚእካያ፣ ኦልሞስት ሎን እንድሕር 200 ሂቦምካ 20% ኢኩዊቲ ክህልወካ ኣሎ። ኦኬ፣ What is the 20% ናይዚኣ equity? ኣይምስ ንኣብነት ኦኬ 40,000። So ገዛኻ ኣብዚ ግዜ እዚ ሲ 250 ሚኒማም ብውሕዱ ክሸጥ ክትክእል ኣለካ። 200 ገዚእካያ፣ 200 ሎን ኣለዋ ንበላ። ነቲ ሓሳብ ጥራሕ ሒዙ ንሕዋት፣ I know up and down ኣሎ። ኣብዚ ሰዓት እዚ ሲ ንስኻ 20% ይኸውን ኢኩዊቲ ክህልወካ ኣሎ። እንታይ እዩ ዘለኹ? 200 ዕዳ ኣለካ፣ 250 ምስ ተሸጠት ክንደይ ኣለካ? 50,000 ሲ ኢኩዊቲ ኣለካ። እቲ ናትካ ኢኩዊቲ ሚኒማም 50,000 እንተልይዎ ነታ PMI የውፅዋ፣ ከምዚኣ ገረም ኣውፅዋ። ካልእ ደስ በለ እንታይ ጌርካ? ኣነ ምስ ኢንተረስት ምስ ገለ ይኮነ ይተኣሰር ነይሩ። ናተይ PMI ነይሩኒ፣ PMI ነይሩኒ 113 ቅርሺ ቁሩብ ከፍል ነይረ። ነዚ ድሕሪ ዓመትን ገለን ገዛይ ኢኩዊቲ ስለ ዝገበረ ልዕሊ 20% ኣለኒ ስለ ዝበልኮም መፂኦም 150 ቅርሺ ከፊለ፣ ነቲ ኣፕሪዛል ወዲ 150 ጥራይ ቅርሺ ከፊለ፣ መፂኡ ርእይዎ ቸክ ገይርዎ፣ የስ ቫልዩ ልዕሊ 20% ኢኩዊቲ ኣለካ ኢሉ ብደብዳበን ምስቶም ባንኪ ጌርና ወዲእና without refinance. You can do that way too. Two ways PMI ከተውፅኦ ትኽእልካ ማለት እዩ። I like ኣነ ተጠቀምኩላ ምክንያቱ ፍሪ እያ ነይራ። ካብ መጀመርያ ከምኡ ነይሩ። 20% ከተቐምጥ፣ no, I don't want 20% ኣነ የቐምጥ፣ ምክንያቱ I just my ገንዘበይ ኣብ ካልእ ክሰርሕ የደልዮ። ኦኬ በል PMI ክትከፍልካ ፀገም ኣይኮነን። 113 ቅርሺ ሽግር የብሉን። ዓመትን ገለን ጥራሕ ከፊላ። 20% ድሕር ኮይኑስ ሚእትን ገለን ሽሕ ይኸውን ካሽ ምሓሰን ንቡ። No, no, why do I have to do that? Then ነታ PMI ኣውፅያ I'm living free ማለት እዩ። So two ways PMI ከተውፅእ ትኽእላ። Alright, number eight. Did I say seven? ኣንተ መጀመርያ ኣውቶ eight. Remove cosigner. Okay, ዋሕስ ሰብ ተእቲኻ ኣለኻ ምሳኻ። Alright, ደስ በለ። Alright, let's say, oh yeah, ኣነ ክረዲት ስኮር ሕማቕ ኣሎ፣ ኣታዊየይ ሕማቕ ኣሎ። እንድሕር መደብ ዘይብልካ ኮይኑ ደስ በለ፣ yeah, at least family member ክትኮን ኣለካ። ኣነ ከም ዋሕስ ንዓይ ኣብ ገዛ ዋሕስ ኩነኒ ን2 ዓመት 3 ዓመት። That's cosigner. Alright, ናተይ ኣታዊ፣ ናተይ ክረዲት ስኮር፣ ናተይ ኩሉ ነገር ተጠቂምካ ክትገዝኣሉ ትኽእል ኢኻ። እዚ ትሕግዞ ብናቲ ንዑ። ሽዑ እዚ ሰብ እዚ ዓመት ዲ ክውድኣሉ፣ 2 ዓመት ዲ ክውድኣሉ፣ ኣርሓ ምስ ኮነ፣ ምስ ርሓወ፣ ምስ በርትዐ፣ እቲ ኢንካሙ ኣታዊኡ ምስ ዓበየ፣ ክረዲት ስኮሩ ፅቡቕ ምስ ኮነ፣ then ንዓኻ ከውፃእካ ኣለዎ። ንዓኻ ሽዑ ከውፃእካ እንድሕር ኮይኑ ሪፋይናንስ ገይሩ እዩ ዘውፃእካ። Make sure ክረዲት ስኮርን ኢንካምን እቲ ደብት ኢንካም ሬሾን ፅቡቅ ክኸውን ኣሎ። ደብት ኢንካም ሬሾ ማለት ዕዳታት ብዙሕ ክህልዎ የብሉን ማለት እዩ። ሽዑ ሪፋይናንስ ጌርካ የውፃእካ። እዚአን ሸሞንተ ነጥቢ እየን ንሓንቲ ገዛ ሪፋይናንስ ከግብራ ዝኽእላ። ኦራይት፣ ናብታ ቁፅሪ ሓደ ክንመፅእ ኢና። ኣበይና የዋፃካ፣ ከመይ የዋፃካ ንዝብል ናብ ካልኩሌሽን ክንኣቱ ኢና ኣሕዋት። ብስነ ስርዓት ንዓ ክትመሃርዋ ደስ ይብለኒ ማለት እዩ። Alright, let's go. Alright. So invest, sorry, no. Mortgage calculator. ክልተ ግዜ ፑል ክንገብራ ኢና እዚኣ። One second mortgage calculator. Two. Alright. ናምበር ክንሕዝ ስለ ዝኾነ። ኦራይት፣ እዛ ገዛ ሕጂ ብሓንቲ ገዛ ብ450 ክንገዝእ ኢና። ብ400,000 ክንገዝኣ ንኽእል ኢና ድሓን ንብልና። So ብ400,000 ክንገዝኣ ኢና። እዚ ኣሕዋት ኣብዚ ከለኹ ንእሽተይ ክገልፆ ኣሕዋት፣ እዚ ዝጥቀመሉ ንምህሮ ዋላ ኢንቨስት እዚ እዩ። ሆም ፕራይስ፣ ንስኻ እታ ገዛ ክንደይ ኢኻ ትገዝኣ ዘለኻ ኣብ ላዕሊ ናምበር ማለት እዩ። ኦኬ፣ ድሕሪኡ ዳውን ፔመንት ክንደይ ኢኻ ትገብር ዘለኻ ኣብዚኣ ተእትዋ። 20% ኻ 10%። ሽዑ ሎን ተርም ንክንደይ ዓመት ኢኻ ሎን ትወስዳ ዘለኻ ኣብዚኣ። ወለድካ ክንደይ ኢንተረስት ትኸፍል ኣለኻ። እዚአን እተን ሜይን ኣርባዕተ እየን። ድሕሪኡ ምስኡ ኢንክሉድ ዝኸውን ፕሮፐርቲ ታክስ ናይቲ ገዛ፣ እነን ሆም ኢንሹራንስ ናይቲ ገዛ ማለት ፕሮፐርቲ ታክሲ ያ ቀረፅ ናይቲ ገዛ ክትከፍል ኣለካ። ሆም ኢንሹራንስ ናይቲ ገዛ፣ PMI ረኣይዋ፣ እታ 20% እንተዘይገይሩ ሰብዚ PMI ክኸፍል እዩ። እዚኣ ዳውን ፔመንት። HOA ከዓ ዝበሃል ኣሎ። HOA ሆም ኦውነር ኣሶሲዬሽን ዝበሃል እዩ። ንስኻ እቲ ትነብረሉ ዘለኻ ገዛውቲ እንድሕር ሓደ ኢንቲቲ ዝውንኖ ኮይኑ፣ let's say ኣነ ሕጂ ሆም ኦውነር ኢንሹራንስ 39 ቅርሺ ኣለኒ ማለት እዩ። Very easy. ኮንዶ ታውን ሆም ድሕር ኮንኩም 200 300 ኣለኩም። ዳስ ዘይተርፍ እዩ። ኣብዚ ንሕና ዘለና ከነትርፎ ንኽእል ኢና ከም ኮሚኒቲ። ኣብ ኮንዶን ታውን ሆም ግን still they own it፣ ንሶም እዮም ዝውንንዎ ኣሕዋት። So 200 300 ኣይተርፈካን፣ ንላይፍካ ዝኸይድ እዩ። ኣብዚ ሲንግል ፋሚሊ ሆም ግን ንግዚኡ ነቲ ኮሚኒቲ ነቲ ኤርያ እዮም ትሪት ዝገብሩልካ። እንድሕር ኩልኻ ተኣኪብካ ቫሉብል ኩም ንስኹም ክትልካ ኩልኻ እንድሕር እቲ ኔበርሁድ ተኣኪብካ ከተውፅኦም ትኽእል ኢኻ። ስቲል ግን ንፈትዎም፣ ሳዕሪ ይገብሩልካ፣ ኩሉ ዝመናወፅያ ናይ ቆልዑ ብዙሓት ስለ ዘለዉ ሓድሽ ኔበርሁድ ስለ ዝኾነ ትመርፆ ማለት። Other cost you don't need. ኦኬ፣ ነቲ ካልኩሌሽን ክጥዕም ኣሕዋት እዚ ኣይነእትወና። እዚ ከም ዝገለፅክዎ ያ PMI 20 ፐርሰንት ክንገብር ኢና ስቲል። ፕሮፐርቲ ታክስ ኣይነእትወና፣ በብዓዲ ስለ ዝኾነ ነናትኩም። ኣብዚኣ እታ ናምበር ኣብዚኣ ኢና ክንርኢ ማለት እዩ። እዚኣ ክልተ ናምበር ኢና ዘለና። እዚ ዝቀያየር እዩ ኩሉ ሻዕ ኣብ ናትካ ኣታዊ። እዚ እስክሮ ዝበሃል፣ እስክሮ ናተይ ወሲኹ ይበሃል። የስ፣ ኢንሹራንስን ሆም ኢንሹራንስን ፕሮፐርቲ ታክስኻን ይውስኽ እዩ ኩሉ ሻዕ ኣብ ዓመት ዩዥዋሊ። ሶ ፔይመንትኻ እንድሕር 2000 ነይሩሲ 2100 ክመፅእ ይኽእል እዩ ኔክስት ይር። ምክንያቱ ክልተ ነገር ወሲኹ ኣሎ ማለት እዩ። ፕሮፐርቲ ታክስ ናትካ ወሲኹ ኣሎ ወይ ከዓ ሆም ኢንሹራንስ ግብሪ ናይቲ ገዛኻ ማለት እዩ፣ ወይ ከዓ ሆም ኢንሹራንስ ወሲኹ ኣሎ። ነዚአን ክልቲአን ከተጉድለን ትኽእል ዶ? ነታ ፕሮፐርቲ ታክስ ከተጉድላ ከባድ እያ። ኦልሬዲ ገዛኻ ቫልዩ እንዳወሰኸ እንድሕር ወሲኹ፣ ኣፕሪሺየት እንዳገበረ እንድሕር ገይሩ፣ ናይ ግድን ፕሮፐርቲ ታክስ እንዳወሰኸ ክወስኽ ኖ ማተር ዋት። ሆም ኢንሹራንስ ክትቅይር ትኽእል ዶ? ስቲል ንሱ እውን ሆም ኢንሹራንስ እውን ኣይትቕይሮን ኢኻ መስሊ። ክትቅይር ትኽእል ኢኻ ካብ ሓደ ኢንሹራንስ ናብ ሓደ፣ ንግዜኡ ክትደናገር ትኽእል ኢኻ፣ ግን ንሱ እውን ክውስኽ እዩ። ፔይመንትኻ ፊክስድ ሬት እንድሕር ኮይና ትገዝኣ ገዛ፣ ፔይመንትኻ በዘን ክልተ እዚአን እዩ ጥራይ ዝውስኽ። ኣብኣ ከለኹ ክገልፃ። እዚአን ክልተን ተርም እየን። ኦልራይት፣ ኣይነእትወና፣ ኩሉ ዜሮ ጌርና ኣለና። ፕራይስ ናይታ ገዛ 400,000፣ ዳውን ፔይመንታ 20 እያ፣ ሎንግ ተርም ን30 ዓመት፣ ኢንተረስት ሬት as of today 6.22። ክንገዛ ኢና፣ ካልኩሌት ንግበራ። ሎክ፣ ምክንያቱ without property tax and home insurance ፔይመንትኻ ማንዝሊ 1,964 ቅርሺ ነጥቢ 06 ሳንቲም ትኸፍል ኣለኻ። እዚ ክንብል ከለና ኣብዚ ሕዝኒ ነታ ገዛ ዝገዛእካ ብ400,000፣ ንስኻ ዳውን ፔይመንት 80,000 ተኣዊድካ ጌርካ 20 ፐርሰንት ማለት ኣለኩም። ስለዚ ጠቕላላ ዘለካ ተሪፉካ ዘሎ ዕዳ ሕጂ 320,000 እዩ። ኦኬ፣ ኣይትዳነገሩ ኣሕዋት። ኣብዚኣ ዳውን ፔይመንት ትገብራ ኦልሬዲ ካብተን ዕዳኻ ክትቅንስ እያ፣ ካብታ ዋጋ ናይታ ገዛ 20 ፐርሰንት ናታ ገዛ ኢልካ ኢኻ 80,000። ሶ ጠቕላላ ሎን ባንክ ዝብኻ ንዓኻ 320,000። ድሕሪ 360 ፔይመንት፣ 360 ክብል ከለኹ 30 ዓመት፣ 360 ፔይመንት 12 ዝረብሖ 30 ማለት እዩ። 12 ግዜ ብዓመት ትኸፍልኻ። ራይት፣ 360 ፔይመንት ግዜ እዩ ዘለካ። ኣዎ፣ በዚ ኢንተረስት ከምኡ እንዳበልካ ትኸይድ ተኾንካ ወዲ ሓወቦይ ከሲርካ ኣለኻ መዓት ገንዘብ። ዘድልየካ ናምበር እዚኣ ኢኻ ትርኢ ኣሕዋት፣ ርእይዋ ቸንጅ ዳ። እዚኣ ኢና ክንቅይር። ወለድ ክንደይ ክትከፍል ኢኻ ንስኻ ኣብ 30 ዓመት ሲ? ኦልሞስት 387። ሕዝዋ እዛ ናምበር እዚኣ። ንስኻ ብ6.22 ፐርሰንት በዚ ወለድ እዚ ትኸፍሎ ገንዘብ 387,060 ቅርሽን ነጥቢ 02 ሳንቲምን። ኦልራይት፣ ብ6.22 ብኡ ካ ገዚእካ ኣማራፂ የለን፣ ከቢሩ ገዛ። ኦልራይት፣ ደስ በለ። What does that mean? ኣብ 30 ዓመት ክንድኡ ክትከፍል ኢኻ። እንተ ሪፋይናንስ ተዘይጌርካያስ ክንድኡ ክትከፍል ኢኻ። ሕጂ እዚኣ ኢና ክንመፅእ። እንድሕር ዓመታዊ ናህና ስኬጅዋል፣ ኣሞርታይዜሽን ስኬጅዋል ተምፂና የለክተ፣ ኣብ ቀዳማይ ዓመት ንወለድ ጥራይ 19,000 ክትከፍል ኢኻ። ነታ ናትካ ፕሪንሲፓል 3,771 ተጉድል ኣለኻ። ፕሪንሲፓል ማለት ነታ ናትካ ሎን፣ ነታ 320,000። እቲ 19,000 ግን ብ6.22 ስለ ዝሃቡኻ ናቶም ወለዶም ዝእክብሉ ዘለዉ ማለት እዩ። ራእይዎ ኣሕዋት፣ ቀዳም እቲ ዝበልክዎ ሪፋይናንስ ገብሮ እንድሕር ኮንካሲ ኣብ መጀመርያ ዓመታት ብዙሕ ገንዘብ እዮም ዝወስዱ ኢሎም። ራእይዎ፣ ቀዳማይ ዓመት 19,798፣ ካልኣይ ዓመት 19,556። እታ ፔይመንት ኣይትቕየርን እያ ኣሕዋት፣ እዚኣ ጠቕላላ ኣይትቕየርን እያ። 1,964። እንታይ ደኣ ካብ መንጎ ፕሪንሲፓልን ኣብ መንጎ ኢንተረስትን ይለዋወጣ። ኦኬ፣ ኣብ ፕሪንሲፓል፣ ሶሪ፣ ኣብ ኢንተረስት ሞር ኢኻ ትኸፍል መጀመርያ ንበለና። ሉክ ዲስ፣ ኣብ ፕሪንሲፓል ግን ኦልሞስት ውሕድ ጥራሕ እዮም ዝወስዱ። እዚ ናይ ዓመት ሙሉእ እዩ ኣሕዋት። እዚ ንወርሒ እንተመቒልኩሞ ሲ ኦልሞስት 300 ቅርሺ ዶ ይኸውን? ከምኡ ክኸውን ይኽእል። ወርሓዊ ናይ ዓመት ስኬጅዋል ገይረ ዘለኹ። ማንዝሊ እንድሕር ስኬጅዋል ጌርና it's gonna be a lot like this። ኣብ ወርሒ 1659 ናብ ወለድ ጥራይ ትኸፍል። 350 ግን ናብ፣ ሶሪ፣ 355 ናብ ፕሪንሲፓል ማለት 355 ካብዛ 320 ተጉድል ኣለኻ። ኣብታ ቀዳመይቲ ወርሒ ባላንስካ ዝተርፈካ ናትካ ፕሪንሲፕል ዘይተኸፍለ ዕዳ 319,695። ምክንያቱ 305 ቅርሺ ጥራሕ ኣጉዲልካ ኣላ። ወለድ ግን ክንደይ ከፊልካ? 1659። ሶ ንክጥዕመና ኣንዋል ክገብራ እየ ኣሕዋት፣ ንደስ ነቲ ካልኩሌሽን ማለት እታ ንምቕያር። ሉክ ዲስ ኣሕዋት፣ ስጋብ 20 ዓመት ይኸውን። ሉክ ዲስ፣ ሰብዚ እንድሕር በዚ ሎን ወሲድካሲ ክሳብ 20 ዓመት ይኸውን፣ ኦልሞስት 19 ዓመት ክሳብ ኣብዚ ኢኻ ባላንስ ትመፅእ። ክሳብ ኣብዚ ዝኸውን ራእዩ፣ ክሳብ ኣብዚ ዝኸውን ኢኻ ባላንስ ዝኸውን። ካብዚ ኢኻ ፍርቂ ፍርቂ በፂሕካ ዘለኻ። ክሳብ 20 ዓመት ሲ ናትካ ፕሪንሲፓል ናብተን 320 ሲ ላይክ ክንደይ ኣጉዲልካልና ኣለኻ? 175 ጥራይ ተሪፈን ኣለዋ ካብተን 320። ኦልሞስት 140,000 ጥራሕ ኢኻ ኣጉዲልካለን ካብዘን 320 ካብዚአን ኣብዚ 20 ዓመት። ካብ 20 ዓመት ግን ቀልጢፉ ሻርፕ ይቕየር፣ ትሪኦ ኣለኹም፣ ይልወጥ፣ ሞር ፕሪንሲፓል ንስኻ ትኸፍል። That's why ባንክ they take እቲ ወለዶም መጀመርያ ወስዱ። ንምንታይ ንዝብል ሕቶ፣ ንስኻ ድሕሪ 20 ዓመት ባንክራፕሲ እንድሕር ሓቲትካ እዚ ኩሉ ገንዘብ ኮሌክት ገይሮሞ ትሪኦ ኣለኻ ዶ? ካብዚ ብምሉእ ዘሎ እንድሕር ደሚርናዮ፣ እዚ ኣብ ኤክሰል ተምፂናዮ መዓት ናምበር እዩ። እዚ ብምሉእ ኮሌክት ገይሮም ወሲዶም ከሲቦም እዮም። ፕላስ ናቶም ከዓ ፕሪንሲፓል ዝህቡኻ ዘለውን ይኽፈል ኣሎ። ኦኬ፣ ክንደይ ክተርፎም ናቶም? 175። ገዛኻ ድሕሪ 20 ዓመት ብ400 ዝገዛእካያ ናብ 1 ሚልዮን ክትፀጋጋዕ ትኽእል እያ ካብ ሕጂ ማለት እዩ። Due to inflation ኣሕዋት፣ ኢኮኖሚካል ሳይክል ከምኡ ክሳብ ዝኾነ ኣብ ኦክሽን ኣውሪዶም ብ175 ጥራሕ እዮም ዝወስዱ ንሳቶም። They don't care ብዛዕባ ካልእ። ኣጣላዕ ትብላዕ ማለት እዩ። So alright, like this ኣብኡ ከለኹ ክምህሮ ስለ ዘለኒ። Alright, ክንደጋግሞ ኢና ድሓን። Alright, እሞ what does that mean ደስ በለ። Alright, መዓስ ሪፋይናንስ ገብር? እዚኣ ኣብዚኣ ከምፃየ። Alright, how about if I want to refinance then? Alright, let's get it. ዜሮ ንግበረን እዚአን፣ ዜሮ ንግበራ፣ ዜሮ ንግበራ። መጀመርያ ቅድሚ ሪፋይናንስ ኣብኡ ከለኹ ነዛ ገዛ እዚኣ ራእይዎ፣ ብ5 ፐርሰንት ተትገዝኣ ነርካ ክንደይ ፍልልይ ክትረክብ ከም ትኽእል ራእይዎ። ራእይዎ ሓደ ወለድና ራእዮ፣ ኦልሞስት ናይ 100,000 ፍልልይ በታ 1.22፣ 1.22 ኢንተረስት ን30 ዓመት ኣብቲኣ ክንደይ ርኢና? ን30 ዓመት ራእይዎ፣ ን30 ዓመት ኣብቲኣ ራ 387,000 ወለድ ንኸፍል ኣለና። ካልእ ዘሎ እዩ ኣሕዋት፣ እቲ ፕሪንሲፓል እቲ ገለ ካልእ the same። ንሕና ኣብቲ ወለድ ጥራሕ እዩ ዘድልየና፣ ኣብኡ ኢና ፕለይ ንገብር። ዋጋኻ ኣይቀየርኒ፣ ካልእ ኣይቀየርኒ። ራእይዎ፣ ብ6.22 387,000 ትከፍል ኢኻ። ብ5 ፐርሰንት ግን 297፣ ኦልሞስት ናይ 100,000 ይኾን ፍልልይ። That's why ወለድ ይቕንሱ ኣለዉ፣ ኢዚ ማኒ የምፁልና ኣለዉ ኣሕዋት። Easy money is coming። ስለዚ እዚኣ ምስ ረኣኻ ዋ ወለደይ እኮ 298,000 ክኸፍል ኢኻ ክትብል። So you want to buy a home then. Your monthly ወርሓዊ ፔመንትካ ርኣዮ ናበይ ተቐኒሱ ኣሎ? ናብ 1717 ቅርሽን። How about 4% ተትኾን ነይራ እዚኣ ኸ? ደስ በለ፣ what the hell? There you go. 222,000። I have 2.6. I just ካሊእ ሎን ስለ ዘለዎ ማለት I have 3%። 3 ፐርሰንት ዝኸውን ነይራ ኸ ፔመንትኻ ናብ 1349። እዚ ግን without property tax and insurance። Look this፣ ንስኻ ወለድ ትኸፍሎም 165። ዋ ሃባ እምበር ሃቡ ሃቡ ሃቡ። ያ፣ ብ1300 ሞርጌጅካ ክትከፍላ ነዛ ገዛ እዚኣ ከተካርያ ትኽእል 2500 ሚኒማም ክትካረ ትኽእል እያ። So you got almost 1000 ይኸውን ፕሮፊት ትረክብ ኣለኻ እንተገዚእካ። እንታይ ክንደይ የድልያኻ ነዚኣ ክትገዛ ጥራሕ? 80,000 የድልያኻ። Alright፣ ንመለስ ናብቲያ። So መዓስ የዋፅኣኒ ንዝብል ሕቶ ርኢኹም ኣለኹም። Interest is the key ኣሕዋት። እቲ ወለድ is the key። ኣብ ገዛ ኢና ንዛረብ ዘለና። ወለድ is the key። ክንደይ ምስ ሃቡኻ ክንደይ ሴቭ ከም ትገብር ከም ትኽእል ማለት እዩ። ኦራይት፣ ድሕሪ 5 ዓመት ሪፋይናንስ የዋፅኣኒ ዶ? 5 ዓመት ጌርኩም ንበሎም። ኣይነው 5 ዓመት ኣይገበርኩም። ድሕሪ 5 ዓመት ሎንካ ክንደይ ተርፈካ? ፕሪንሲፓል ናትካ እዚኣ ተርፈካ። ራእይዋ ኣሕዋት፣ ድሕሪ 5 ዓመት ናትካ ፕሪንሲፓል ክንደይ ተርፋ ኣሎ መሰልኩም? 298,572 ሽሕ ይተርፋኹም እየን። ድሕሪ 5 ዓመት ሪፋይናንስ ኣነ ክገብራ ነዛ ገዛ ክንደይ የዋፅኣኒ? ናብታ ሞርጌጅና ክንከይድና ከነእትዋ ኢና እታ ናምበር ኣብዚ ኣሕዋት። ቁርብ ኣስተውዕል ኣቡላ ክብሪ ክትብል 298,572 ሽሕ ስቲል ን30 ዓመት ይክወስድ። ወለድ ክንደይ ረኺበ? 6.2 ስለ ዘሎ ብ5 ፐርሰንት ከይደ ካልኩሌት ግብረ። Look this ኣሕዋት፣ ራይ ወለድ ፍልልየ ኣነ ኣናዘር ሕጂ ዝመፅእ ናይዘን ገንዘብ እዚአን 222,000 ሕዚ ንሪኦ፣ 222,748 ኤ ዝኸፍል ዘለኹ። ኦኬ፣ በታ ዝነበረታ ግን ክንደይ እየ ክኸፍል ፀኒሐ? 387,620። ናይ ሎን ግን ፍልልይ ኣለወኒ። ኣብዚ ናይ 320 እዩ። ኣብዚ ከ ናይ ክንደይ እዩ? ኣብዚ ከዓ ናይ 298,000 እዩ። ብ5 ፐርሰንት የዋፃእ ዶ ደስ በለ እንተኢልኩምኒ፣ ኣብዚኣ ኢና ክንመፅእ ሽዑ። እዚ ናይ 5 ዓመት ክንደይ ከፊልካ? 1 2 3 4 5 ዘለዋ። Am I 298? Where you go? Okay, let's go this. ኣብዚኣ እዚአን ኢና ክንብል ራእይዋ። 1 2 3 4 5 ነዚአን ኢና ክንድምር ኣሕዋት። እዘን ናምበር እዚአን ኢና ክንድምር። ንሰን ዝኸፈልና ኣለና ማይናስ ክንገብረን ኢና። ሕዙኒ፣ ቀዳመይቲ ዓመት 19,798 ፕላስ፣ I don't know why ኤክሰል ክጥቀም ነይረ። ካልኣይቲ ዓመት 19,500፣ ሳልሰይቲ ዓመት 19,300፣ ራብዐይቲ ዓመት 19,026፣ and then ሓምሸይቲ ዓመት 18,736። Alright፣ ጠቕላላ 96,416 ከፊለ እየ ኣብዘን 5 ዓመት። ሲ ራእይዎ ክንደይ ከፊለ? እዚ ሙሉእ ከፊለዮ 96,416። Alright, let me go to Excel. No, let me go to simple. All right. ናብቲን ስለ ዘብል ሕጂ ናብ the entire perfect. Alright፣ ናብዚኣ ክንመፅእ ኢና ኣሕዋት። I hope ሶፍትዌር ትሪኦ ትኽእሉ። ኦኬ፣ ብ6.22 ፐርሰንት ሎን 320፣ ኦኬ፣ 320,000 ክንደይ ወለድና ከፊልና ኣብዚ? ፔይድ፣ ኦኬ፣ ፔይመንት PY ግብራየ ኣብ 30 ዓመት ክንደይ ኢና ኢልናዮ? 387,060.02። Alright፣ ዋል ብ5 ፐርሰንት፣ 5 ፐርሰንት ረኺበ ወለድ ሎን፣ ምክንያቱ 298,000፣ where we go፣ 572 እየን ተሪፈን ዘለዋ፣ ምክንያቱ ተን ከባቢ 20,000 ሲ ኣብቲ 5 ዓመት ተኸፊለንን ማለት እዩ። ኢንተረስት ኩሉ ሻዕ ወለድ ዝኸፍል ዘለኹ ብዚ ከዓ ክንደይ? ኦኬ፣ 222 and then 748. Alright. ንእሽተይ ዓቕሊ ክህልየኩም። Alright. ኣብዚ ዝኸፈልኮ within 5 years, payment in 5 years ክንደይ ከፊለ ኢንተረስት ኣብ ዝኸፈልኮ? 96,416። ኦኬ፣ ከዕብዮ እዚ ናምበር ሕጂ ኣሕዋት። So ሕጂ ብ6.22 ሎን ኣነ ዝወሰድክዎ፣ and then ብ5% ሪፋይናንስ ክገብራ ደልየ። ብ6% ሎነይ ክንደይ ነይሩ? 320,000 ሎን እዩ ነይሩኒ። ግን ኣነ ክኸፍሎ ን30 ዓመት ዝኽእል ወለድ 387,000 ማለት እዩ። So ኣብ 5 ዓመት ግን ኣነ እቲ ሄደግ ሪፋይናንስ ገብሮ እየ እዚ። ምክንያቱ ኦልሬዲ ክንደይ ከፊለ ኣለኹ ግን ናብቲ ሎነይ ኣሕዋት? ኦልሞስት 96,416። ድሕሪ 5 ዓመት ን30 ዓመት ስለ ዘእትዋ ነታ ገዛ ሎነይ ክንዲዘን ክኾና እየን። ምክንያቱ ንምንታይ ንዝብል ሕቶ 320 ነይሩኒ መጀመርያ፣ ኣብዚ 5 ዓመት ግን ነተን 20,000 ይኸውን ከፊለየን ናብታ ፕሪንሲፓል። ሎን ተሪፉኒ ዘሎ 298,000 እዩ። እዚ ካሽ ኣውት ኣይኮንኩን ዝዛረብ ዘለኹ ኣሕዋት፣ ነቲ ብወለድ ጥራሕ እየ። So እዚ ክንደይ ኢላትኒ ናተይ? ኦኬ፣ ወለድካ ከባቢ እዚ ከተምፅእ ትኽእል ኢኻ ኢላትኒ። ኦራይት፣ so የዋፃኒ ዶ ንዝብል ሕቶ ኣብዚኣ ኢና ማትስ ክንሰርሕ ኣሕዋት። ኣነ 387,000 ናይ ሳላ and 60.02 እኸፍል ዝግብኣኒ ብ6%። So እንተጉዲለየን ነዚኣን 96,416 እንተጉዲለየን ኢኳል ቱ ክመፅእ እየ። ማትስ ስርሑ። ኦኬ፣ 387,060.02 ማይናስ 1፣ ኦኬ፣ 96,416። ስቲል ወለደይ 290,644። This is the leftover money. Okay, let me change the color. እዚአን ድሕሪ 5 ዓመት ኣነ ኢንተረስተይ ዘይተኸፍላ እዚአን እየን ዘለዋኒ። ኦኬ፣ እዘን 297 ሎን ግን ናየነት ፕሪንሲፓል ናየነት፣ ሶሪ፣ እዘን 290,000 ወለድ ዝኸፍለን ግን ናይ መን እየን? ናይዘን ከባቢ 298 ዕዳ እየን ተሪፈን ዘለዋ። ኣበይ የዋፃኒ? ሪፋይናንስ እንድሕር ገይረያ ክሳብ 222,000 ክኸፍል እየ። ኣሕዋት ለክ ነወዳድር እንተ ሪፋይናንስ እንተዘይገይረያ ግን ከባቢ 290 ይኸውን ተሪፍኒ ኣሎ። ዋል ሪፋይናንስ ቢ የዋፃኒ ብሰዓት። ምክንያቱ ክንደይ ሴቭ ይገብር እየ ኣሕዋት ኣብዚ? ማይናስ 222,748 ሴቭ። ኣብዚኣ ጥራሕ ክንደይ ሴቭ ገይረ ኣለኹ? 67,896,000። ብሓፂሩስ እዚኣ ዝጎደሎ እዚኣ ሪፋይናንስ ተገይራ 67,896 ሴቭ ክገብር ይኽእል እየ ኣብዚ ዝትመፅእ ዓመት። ዋላ ን30 ዓመት ዋላ ንድሕሪት ዳ ይምለሳ ታሎነይ እምበር ስቲል ኣነ ሴቭ ይገብር ኣለኹ። ደስ በለ ናይ ሪፋይናንስ ፊ ኣሎ እንድዩ፣ ያ 1% 2% ክህሉ ይኽእል እዩ። ማይናስ 5,000 ክኸይድ ይኽእል እዩ ካብዚ ናይ ሪፋይናንስ ፊ። Still I do still save ክንደይ? 62,000 ኣከባቢ። ወዲ ሓወበይ። So እቲ ሪፋይናንስ ንገብሮ ኣዝዩ እንታይ ክኸውን ኣለዎ ክንሪኦ ኣለና። እቲ ናምበር እቲ ፍሉል እዩ ክምለስ እየ ናባ። ኣይዋ፣ እቲ ብ6.22 ዝረኸብናዮ ሎን ናብ ከባቢ 5% እንድሕር ከይዱ 1.2% ኢና ንልውጥ ዘለና። So እታ ናምበርና ኣገዳሲት እያ። Well, how about ደስ በለ? Do you think ኣብ 4% ክመፅእ ድዩ? Yes, I'm very sure 4% ክርኢ ኢና ኣሕዋት። Maybe ዓመት እንገለን ክውድእ ይኽእል ንሱ። How about ኣነ ክፅበ 4% ክርኢ ዶ? Yeah, ክትርኢ ትኽእል ኢኻ። Look this. Like 171,665 ካብኡ ኒነው እንድሕር ኮይኑ ሲ ጠቕላላ ኩሉ የዋፃካ እዩ በቃ። እዚኣ ኣነ ደስ በለ ኣከባቢ 7 ዓመት እየ ዘለኹ እንተልካኒ ግን ናብዚኣ ክመፅእ እሞ፣ sorry, how about 4% ድሕር ኮይና 171,665 ንኺድ ናብታ ኣብዚኣ ክንመፃ ኢና። Alright, 4% ረኺብካ ኣለኻ። Still እተን ሎንካ 298,572 እናህካ payment ኩሉ ሻዕ interest ኢና ንኸፍል ዘለና። Interest ኻ 171,665 ተዘይተጋግየ whatever it is ኩሉ ሓደ እዩ ድሓን ኣሕዋት፣ ብዙሕ ብዙሕ ኣይተስተባህልሉ እቲ number። ዋል ብ4% ተረኺብካ ኸ ዋይ ኣሸናይ ኣጉድሎ ካብዚ ካብ 290 ዝጎደሎ እዚ ኣሰናይ 290,644 ዝጎደሎ 171,665 118 save save 118,979 979. It's a big number. Yeah, this is big. So ካብኡ ንታሕቲ እንተረኸብካ እንተኸድካ ግን የዋፃእካ እዩ። Alright, መዓስ ኣየዋፃእካን እንተልኩምኒ ንስኻ ዋላ በቲ 6% ኣብዚኣ ክመፅእ በዚ 6.2 እንድሕር ነዊሕ ከድካ let's say on average 10 ዓመት ተኸድካ ኣሕዋት ሕዝኒ 10 ዓመት ተኸድካ ክድምረን ኣለካ። እዚአን ኩለን ክንደይ ከፊልካ ናይተን 5 ዓመት ምስ ክልተ ክንደይ ኢና ረኺብና ኢና ኣብቲኣ ናይተን 5 ዓመት 96,000 ረኺብና ምስ ክነምፃ ኢና 96,416 anyway ትቕፅሉ ማለት እዩ። Then another ናይዚአን ከዓ 1 2 3 4 5 ከዓ ደሚርኩም እታ number calculate ከም ኣገርኩም ትኸዱ። የዋፃኩም ዶ? Maybe ኣይከዋፃካን ይኽእል እዩ። ሕጂ እንታይ እዩ refinance ክትገብሮ ከለኻ ንድሕሪት ስለ ትመልሶ ዘለኻ ብምሉእ ናይ 30 ዓመት ካብ መጀመርያ ስለ ዝመፅእ ንስኻ 10 ዓመት 7 ዓመት እንድሕር payment ጌርካ ከይድካ ኣይከዋፃካን። ግን number እቱ ኩሉ ሻዕ ፍልልይ ክትረክብ ትኽእል ኢኻ። እታ ፍልልይ ክትረኽባ ትኽእል ኢኻ። እዚኣ እንተደሚርና like why do I have to be lazy? Let me add it. Okay, plus 18,426 plus 18,097 plus 17,374 ኣሕዋት ኣብ Excel ኣይተዳለልኩም እምበር ናብኡ ክገብሮ እየ ነይሩ ነይረ ድሓን plus 17,374 plus 16,978. Alright, ሚእትን ክፍሊትካ 184,665 ማለት እዩ። Alright, ንስኻ እታ ናይ 5 ናይ 10 years እያ ክንቅይራ ኢና እታ number። ክንደይ ኢኻ ከፊልካ ዝብለና ዘሎ እዚ 184,665 665። Alright, ስለዚ የዋፃካ ዶ ብ 5 years? ንርኣያ እታ 5 years። ምክንያቱ 10 years ኢና ኢልና ክንደይ ኢሎምካ ተሪፍካ ዘሎ 269,351 ነእትዋ ንስኻ 5 ብ5% ማለት እዩ። 5% እያ እዚኣ 5 እነንተን ገንዘብ ከነእትወና እተን ተሪፈን ዘለዋ 69,351 351። Let's do the calculation. Alright, interest ክንደይ ክትከፍል ኢኻ? 200,948. Alright, let's go back with that. Alright, 200,948 5% 10 years እንታይ ኢና ኢልና ከምታ ኣብዚኣ ዝገበርናያ ነጉድላ ልክ ነጉድላ ንመና ነጉድላ 184,665 equal, alright, 387,060 ዝጎደሎ 184,665። 202,395። Still 202,395። No, የዋፃካ ዶ እንተልኩምኒ፣ no, almost 200,000 ክኸፍል ን30 ዓመት ገብረ። ኣብዚ ግን 202 እንተሪፍ፣ no, ኣየዋፃንን እዩ። 10 ዓመት ድሕር ከይደ still ክቕፅል ኣለኒ። መዓስ ከዋፃኒ ይኽእል? ሃባ instead of 5, 4% ተረኺበ ክንደይ ኣታሎን? 269,371። ዋላ ሃባ 4% ተረኺበ። Let's change this 4%. Yeah, here you go. 154,864. So 4% ክንደይ ኢሎ? 154,864። ሓቀይ ዶ? 864። One more. Yeah, የዋፃኒ እዩ። ምክንያቱ ኣነ ክኸፍሎ ዝኽእል 202 እዩ ተሪፍኒ ዘሎ፣ ኣብተን 10 ዓመት ተሪፈናኒ ዘለዋ። ንድሕሪት ተመሊሰ ግን ን30 ዓመት ዋላ ገዛይ ንድሕሪት ተተመለስኳ ኣነ ኣብቲ ፕሪንሲፓል ኣይትንክፎን እየ። ንሱ እዩ ብከሎ ዝሓልፍ። እዚ ከዓ ክንደይ እዩ? ኣይትንክፎን እየ፣ ኣይትንክፎን እዩ። ጠቕላላ 69351፣ 69351። ኣታ ከማይ ዶ ትኾኑ ኣብዚ ኮምፒውተርስ? I'm not good person. በቃ ብጣዕሚ ሕማቅ። Okay, then yeah, ኣነ ብ 30 ዓመት 154,000 ክኸፍል፣ ኣብተን ተሪፈናኒ ዘለዋ 20 ዓመት ግን 202 ክኸፍል። Almost on average ከባቢ 50,000 ሴቭ ይገብር ኣለኹ። Yeah, refinance የዋፃኒ። Yeah, 202 ዝጎደሎ 154 ሲ on average ከባቢ 48፣ on average 48,000 ሴቭ ክገብር ይኽእል እየ እንድሕር ሪፋይናንስ ገይረ። ን30 ዓመት እያ ትኸይድ፣ ምክንያቱ እቲ ፕሪንሲፓል ኣይቅየርን እዩ ኣሕዋተይ፣ ንሱ ስለ ዘይቅየር ማለት እዩ። So ኣብዚ ከዋፃኒ ይኽእል እዩ በር በቲ 6.2 እንድሕር 10 ዓመት ይኸውን ከይደሲ it's not worth ኣይኮነና። Alright, this is the class. I hope ንውሕ ዝበለ እዩ ግን ባክግራውንድ ሒዝኩም ኣለኹም ኣሕዋት። What to do፣ እዋፃኩም ዶ ሪፋይናንስ ትገብሩ? Don't do that። ምክንያቱ ርኢኻ ኢኻ ሪዋርድ ኩሉ ሻዕ ኣሕዋት። ባንኪ ረእይዎ፣ ኣብ መጀመርያ ዓመታት ገንዘቦም ዝወስዱ፣ look, this the higher interest ጥራሕ ዝወስዱ። Alright, that's all. And then 4.3%. Just, yeah, well, like የዋፃካ 4.3% ከማን የዋፃካ by the way worldwide. Okay. 1 ሚልዮን ሸይጦም 175,000 እንተወሲዶም ንዓኻ ክንደይ ይመስለካ? Okay. Anyway, I don't know. ሕጂ oh, ተሪኣትኒ። መርሃዊ እንታይ ኢልካኒ? መርሓዊ እንታይ ኢልካትን? ኣየንቲ እያ ስማ መርሃዊ ክበካ። ተረኣትኒ ስማ እባ ሓብረኒ። ኣየንቲ እያ መርሃ? ስማ ናይ መን እያ? I don't know። ናይ ምንታይ ስማ ክበካ መርሃዊ? እዚ ካልኩሌተር እንደ ትኸውን ዋላ እንታይ? I don't know እስኪ። Alright, okay. ምስዚ ዝቕንስ ዘሎ፣ yeah፣ ብሓፂሩ ሕጂ ናብዚታት ዘይከሰለም ደሱ ኮሎራዶ እንድሕር ትቕመጥ ኮንካ ኣበይ ቦታ ገዛ ምግዛእ ይሓይሽ? ዋል ቦታ ብደስ ዝበለካ ኢኻ ትገዝእ። Like ዘመን it's like it's on Rippon። እዚ ፕሊዝ ፐርሰናል ሕቶ፣ በቃ ፐርሰናል ክንምልስ ኣይትብልዎ። So ኣበይ ዋፃካ፣ ኣበይ ናይ ዚፕ ኮድ ይሕሸካ፣ ኩሉ ሻዕ እዚ ምስቶም ናትካ ብሮከር ከተፅንዖ ደስ ይብለኒ። ኣነ ፋይናንስ ጥራሕ ክምህር ዘመን ሓወይ። I just want to teach in here only finance. So ናትካን ውሕስነትካን ከባቢኻን ኩሉ መፅናዕትኻ ኢኻ ክትገብር ደስ ይብለኒ ማለት እዩ። Yeah, thank you guys. I will love that next class. ፅባሕ ካልእ ክህልወና እዩ። Sorry ጥፍእፍእ ኢልናኩም ቀኒና due to schedule። መርሃዊ ብውሽጢ ስለ ለይድሓን እንታይ እየ ክሰደልካ። Alright, I'll see you guys. Thank you.